ወትሩ ሰላምን ጥዕናን ምሳኻትኩም ይኹን ክቡራትን ክቡራንን እንዳሰመረ። ኣብ በብእዋኑ እነቕርቦም ዘለና ሕቶታት ተሳትፎኹምን ርእይቶታትኩምን ናይ ብሓቂ የተባብዓና ከም ዘሎ ክንገልጸልኩም ንፈቱ። ኩሉ እቲ ዝቐርብ ዘሎ ሕቶታትን ከምኡ ድማ ንስኻትኩም እትጽሕፍዎ ዘለኹም ደብዳቤታትን ብሓደ ኣጣሚርና ከነዳልዎ ምዃንና በዚ ኣጋጣሚ ክንሕብረኩም ንፈቱ። ንሎሚ እውን ዋዛታት ኣለውና። ክሳብ መወዳእታ ምሳና ሕበሩ ኢኹም። ኣነ ክልተ ዓይነት ሰብኡት ጥራይ እየ ዝደሊ፣ ናይ ውሽጢ ሃገርን ወጻእን። ሓደ ላህዛ ሰብኣይ ናብ ሓኪም ስልኪ ብምድዋል፣ "ሃሎ፣ ሃሎ፣ ሃሎ፣ ዶክተር፣ በጃኻ እባ ዝገበርካ ጌርካ ኣብ ገዛ ከም ትመጽኣኒ ግበር። በዓልቲ ቤተይ ኣዝያ ሕማም በርቲዕዋ እዩ ዘሎ። ኣዝያ ሕማቕ ኣላ፣ ኣዝያ ሕማቕ ኣላ፣ ናይ ብሓቂ ኣደንጊጻትኒ ከማን፣ ከብደይ በሊዓትኒ። ግድን ቁርሲ ክተዳልወለይ ስለ ዝነበራ፣ ብኽንደይ ጋዳ፣ ብኽንደይ ጋዳ እየ ሓዚለ ናብ ክሽነ ኣብጺሐያ" በሎ። ክልተ ኣዕሩኽ እዮም። ንሓንቲ ክልቲኦም ዝፈልጥዋ ጓል ኣልዒሎም የዕልሉ ኣብ ዝነበርሉ፣ እቲ ሓደ፣ "ቆልዑ ከለና ዝገርመካ፣ ኣነን ንሳን ኣብ ሓደ ካንሸሎ ኢና ዓቢና። ክገርመካ፣ ሽዑ ክልቴና መሳቱ ኢና ኔርና" ይብሎ እሞ፣ እቲ ካልኣዩ ግር ስለ ዝበሎ፣ "እሞ እንታይ ማለትካ እዩ ሕጂ?" ክብል ተወከሶ። ንሱ ኸኣ፣ "እብለካሲ፣ ኣነ ሕጂ ወዲ 35 ዓመት ኮይነ ኣለኹ። ንሳ ግና ገና ጓል 18 ዓመት ምዃና እያ ትዛረብ ዘላ" ኢሉ ኣብርሃሉ። ስምዐኒ እንዶ ሳንዱ፣ ስለምንታይ ደኣ ምስ ዛኪ ዝነበረኪ ሕጸ ኣቋሪጽክዮ? እንታይ ኸ ጓለይ ንስኺ? ኦይ፣ ናይ ናቱስ ደሓን ግደፍዮ ጥራሕ። ኣየ፣ ኣታሊልኒ እንዲ ግዲ። እንታይ ገይሩ ደኣ ኣታሊሉኪ? ናይ ከብድን ኩሊትን ስፐሻሊስት እየ ኢሉኒ ነይሩ። እሞ ኸ ደኣ? ኦይ፣ ስፐሻሊስት ደኣ ኣበይ ኢልዎ ኢልክዮ ኢኺ? ዝሓለፈ ቀዳም ኣብ እንዳ ስጋ ግርምብያ ወዲ እንድዩ ክሰርሕ ረኺበዮ። ሓደ ሓደ ግዜ እኳ ኣዝየ እየ ዝፈትወካ። መዓሰይ ግዜ እዩ ዝኸውን ዘሎ ማለት እዩ? ንስኻ ኣብ ዘየለኻሉ እዋን። ሎሚ መዓልቲ ባዕለይ ኣይኮንኩን ዘለኹ፣ ኣነ ኣይኮንኩን። ኣው፣ እሞ ጽቡቕ እምበር፣ ብዙሕ ምምሕያሻት ጌርካ ኣለኻ ማለት እዩ። ኣስናን ቴዲ ቅምጥ ኢሉ ከም 10 ትእዛዛት እዩ። እንታይ ማለትኪ እዩ? ዳርጋ ኩሉ ተሸራሪፉ እዩ። ኣፍቃሪቱ ዘቕረበትሉ ሕቶ እዩ። ቢኒ፣ ብዘይ ሓንጎል ንኽንደይ ዓመታት ክንበር ይከኣል? እንድዕኸ፣ ክንደይ ዓመታት ዲኺ ኔርኪ? ብዝኾነ ተመርዖ፣ ደገኛ ሰበይቲ እንተረኺብካ ሕጉስ ክትከውን ኢኻ። ሕማቕ እንተኾይና ድማ ፍላስፋ ምዃን መን ከሊኡካ? ሓደ ዓሻ ኣፍቃሪ እዩ። ኣነ ካብታ ዝርእየኪ መዓልቲ ጀሚረ ንግሆ ቁርሰይ፣ ቀትሪ ምሳሐይ፣ ምሸት ድማ ድራረይ ምብላዕ ኣብዩኒ እዩ ዘሎ። ካብ ኩሉ ዝኸፍአ ኸኣ ድቃስ ሰለም ምባል ስኢነ። እንታይ እንተገበርኩ ይሓይሽ? ብሰንኪ እዚ ክመውት እየ። ነግረኪ ኣለኹ፣ ብሰንኪ እዚ ክመውት እየ። ገለ ፍታሕ ኣናድይለይ። ተፈቃሪት፣ ዋእ፣ ጓሓፍ ተደፊእኒ። ኣነ ኣፍቂሩኒ ብባህታ ምሳይ ዝነብር እምበር፣ ብሰንከይ መይቱ መበለት ዝገብረኒ ኣየድልየንን እዩ። ልበይ ንዝመውት ዘይኮነ፣ ክነብር ንዝጽዕር ሰብ እየ ክህብ ዝደሊ። ሓንቲ ጓል ኣንስተይቲ ቅኑዕ ዕድሚኣ እንተነጊራ፣ ብሰንኩ ምንም ዘይትጉዳእ ኣዝያ ንእሽቶ ወይ ድማ ምንም ዘይትኸስበሉ ኣዝያ ዓባይ ጥራሕ እያ ክትከውን ዘለዋ። ደቂ ኣንስትዮ ምስ ደቂ ተባዕትዮ ማዕረ ክኾና ዝኽእላ፣ ርእሰን በሪሐን ብጎደና ሸናዕ ምስ ዝብላን ጽቡቓት ከም ዘለዋ ምስ ዝመስለንን ጥራሕ እዩ። ሰብኣይ እዚ ዘይበሃል ገንዘብ ጠፊእዎ፣ ኣብ ኮስትምኡ ንዝርከብ ጁባ ከይተረፈ ክፍትሽ ዝተዓዘበት በዓልቲ ቤቱ፣ "ኩሉ ክትፍትሽ፣ ኣብ ናይ ውሽጢ ጁባ ጃኬትካ ግና ኣይፈተሽካን፣ ኣብኡ ዘይትርእዮ?" ብዝበለቶ፣ "ኣብኡ ርእየ እንተስኢነዮ፣ ደመይ ደው ከይብል ብምስጋእ እየ" በላ ይበሃል። ስማዕ እስከ፣ ድምጺ መኪና ኣብ ዝሰማዕካሉ እዋን፣ ኣብ ገጽካ ፍሉይ ናይ ፍርሒ ምልክት ይረአ። ቀጥቀጥ ትብል፣ ካብ ምንታይ እዩ እዚ? ሓተቶ ዓርኩ እናተሰከፈ። ናይ ገዛእ ርእሰይ ምኽንያት ኣለኒ፣ መለሰ በዓል ገዛ። እንታይ እዩ ደኣ እቲ ምኽንያት? ሓደጋ ከይፍጸም ብምስጋእ ወላስ ካልእ እዩ? ኣይፋሉን። በዓልቲ ቤተይ ምስ ሓደ በዓል መኪና ኮብሊላ ኣላ። ሕጅስ ዝገርመካ ድምጺ መኪና እናኽሰምዕ መሊስዋ ከይከውን ስለ ዝሰግእ እየ ክብል ገለጸሉ። ክቡራትን ክቡራንን ተኸታተልቲ ሲነማ ሰመረ፣ ሰናይ ኣይፈለኹም፣ ጥዕና ይሃብኩም፣ ቅሳነት ድማ ተዓደሉ። ኣብ መወዳእታ ሕቶ ኣላትና። ሕቶና እንሀት። ብሓፈሽኡ ኣወዳት ድዮም ዝያዳ ግሉጽነት ዘርእዩ ኣዋልድ? ንስለ ተሳትፎኹም ካብ ልቢ ኢና ነመስግን። ሰሰናዩ ንዓኻትኩም ይኹን።